ካልእ ከኣ እባ ኣብቲኣ ናይ ፔ ኮንቶ ኣገዳሲት ነጥቢ እንድዒ ኢለ ድየ ኣይበልኩን፣ ግን ኣገዳሲት ዝብላ ኣጋጣሚ ሕጂ እንድሕር ገሊኹም ከምኡ ኮይንኩም፣ ክስታይ እንታይ ትገብሩ መሲልኩም? 4 ሰሙን ኣለኩም ናብ ፔ ኮንቶ ክትቅይርዋ። ኣብ ውሽጢ 4 ሰሙን ከማን፣ 4 ሰሙን እንድዩ ንዓኻ ዘለካ። ሕጂ ንኣብነት ዓሺጎማ ንበሎም መንግስቲ፣ 4 ሰሙን ኣለካ ክስታይ ክትገብራ፣ ክትከፍታ ከም ኖርማል ብዘይ ገንዘብ ማለት እዩ። ግን ቀንዲ ከዓኒ እንድሕር ሎሚ ኢልካዮም ኣብ ውሽጢ 3 መዓልቲ ናይ ስራሕ መዓልቲ ክኸውን ኣለዎ። ኦፍ ኮርስ ቀዳመ ሰንበት ምስኡ ኣይቁፀርን እዩ። ትኻይ ኣባይ ትታገ ክኸፍቱልካ ኣለዎም ቀልጢፎም። እንድሕር መንግስቲ ዓሺግዋ ኣሎ ናብ ፔ ኮንቶ ቀይርካ፣ ማለት ስለ ዘይፈለጥካዮ ኖርማል ኮንቶ ነይሩ። እቲ ፔ ኮንቶ እንድሕር ኮይኑ ከዓ ናይ ሰበይትኻን ናትካን ክኸውን የብሉን፣ ብሽምካ ጥራይ ክኸውን ኣለዎ። እዚኣ